ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈጠ ዓይኒ ጸላትና ገጢምናዮ ንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና። ኣብ ኢድካ ዘሎ ወርቂ ዘይምጥቃም ኮይኑ እዩ ዝስምዓኒ ንዓይ። The fact that we are talking about this thing is like ንዓይ ይስምዓኒ ብሓቂ። ምኽንያቱ ንሓደ ቻይናዊ ኢንቨስተር ከተምጽእ፣ ንሓደ ስዑድያዊ ወይ ንሓደ ግብፃዊ ወይ ንሓደ፣ that's a difficult task። ምኽንያቱ እንታይ ክገብር ናብ ኤርትራ ዝመጽእ? ወርቂ ኣለዋ ኤርትራ፣ so does every ቀርኒ ኣፍሪካ። ተረዲኻኒ? Everybody has this። ኤርትራ ካብ ናይ ካልኦት ፍልይ ዝበለ ጸጋ የብላ። ስለዚ ኣልተርናቲቭ መጀመርያ ኣብ ዓዲ ኢንቨስት ክገብር ክእል ስዑድያ፣ እንታይ ንክብል እየ? ስዑድያ መዓድ ወርቂ ኣለዎ። Everybody has resources። ኤርትራዊ ግን መጀመርያ ካፒታል ኣለዎ፣ ፍልጠት ኣለዎ፣ ሃገሩ ይፈቱ፣ ሃገሩ ክትምዕብለሉ ይደሊ፣ ኢንተርናል ኢንሰንቲቭ ኣለዎ። So like this should never need debate ወይ ዲስካሽን ዘድልዮ ኣይኮነን። ዋላ ኣነ ኣብ ናትካ ቁሩብ ትለ የጉድለያ ሚኒማይዝ ክገብራ ይደሊ። እንታይ ይደሊ መሲልካ? እቶም ኣብ ፖለቲካ ደየለዉ ገለ፣ ኤርትራዊ is a very pragmatic። መንግስቲ ኤርትራ ነቶም ነቲ ሃገር ኣብ ግዜ ሕማቓ ዝጓየዩላ ዝነበሩ ንዓኻን ንዓኾን ዝኣመሰሉ ንእሽተይ ኣፍ ደገ እንተኸፊትሎም ኤምባሲታት ናይ ኤርትራ ሪጋ ናቱ ለይትን ቀትርን ክቕጽል እዩ። I'm telling you፣ ኤርትራዊ ተወዳዳሪ እዩ። ኣብ ሊብያ ከለና ንባሕሪ ክንሰግር ማለት እዩ። ባሕሪ ሲ ክቐትለካ ዝኽእል እዩ። Everybody is talking about ኣብ ዓዲ እንግሊዝ ምሳተው እንታይ ክኸውን ምዃኑ። Everybody, you know, there is እቲ ባሕሪ ሲ ስታቲስቲክ ገለ ካባና ክመውት ምዃኑ ይፈልጥ እዩ፣ ግን nobody cares about that, nobody። እንታይ ማለት ኤርትራዊ ኣግሬሲቭ እዩ፣ ህይወቱ ክቕይር ዝደሊ እዩ። ብሰሃራ ሞት ከም ዘሎ ኣነ ኣብ ከረን ከለኹ ብሰሃራ እቶም ጎረባብተይ ኣብ ሓንቲ መርከብ መይቶም ኦልሞስት ከባቢ መዓልቲ ሰማእታት ዝመስል መዓልቲ ሞት ነይሩ። መብዛሕትኡ እቲ ዘረባና፣ ዘተና፣ ክትዕና ኣብ ቁጠባ ዘተኮረ ክኸውን እንተዝኸውን መረፅኩ። I think በዚ ዓይኒ ክርእዮ ከለኹ ከዓ ዓቕምኻ ሲ ኣናኢስካ ይትርአ በሃላ እየ ጆርጅ ሓወይ። You have huge followers። ብዙሕ ኢኻ ኣስተምህሮ ትህብ ብዛዕባ ናይ ስቶክ ኤክስቼንጅ፣ ብዛዕባ ናይ ክሪፕቶ፣ ብዛዕባ ገለ። እቲ ፎካስ ናትካስ ኣብ ቁጠባ ኮይኑ ስለ ዝፀንሐ፣ ኣብ ናይ ዩጋንዳ ዘለዉ ኤርትራውያን ተመክሮ፣ ኣብ በዓል ሩዋንዳ፣ ኣብ ገለ፣ there's something ኣብ ኩሉ እቲ ኤርትራዊ ዳያስፖራ ዘለዎ ሲ ክንመሃሮ ንኽእልን ከነበርክቶ ንኽእልን ዓቕምን ፍልጠትን ኣሎ። ሕጂ ነዚ ሃርነስ ናይ ምግባር ንዕኡ ናይ ምችቻእ እቲ ሚድያ ዝፃወቶ ተራስ ኣቃሊልካ ዝረአ ኣይኮነን በሃላይ እየ ኣነ። ስለዚ እቲ ቀፃሊ ክንድቅስ ክንትስእሲ ኤርትራ ይንረስዕ ድዮም ኢሎም ኣቦና ስራጅ። ሕጂ ብዛ ግዜ እዚ ከዓ ክንድቅስ ክንትስእ ቁጠባና ኣይንረስዕ ክኸውን ኣለዎ እቲ ጭርሖና። ማሲ ኤርትራ ክንርስዕ ኣይኮናን ኤልያስ። Exactly, exactly. ሌዘር ፎካስ ናትና እንታይ እዩ? ኣንተርፕረነርሺፕ እንታይ ፖሲቢሊቲስ ኣሎ? እንታይ ኣብቲ ሪል ቁጠባ እውን ዝነብር እየ፣ ኢንቨስተር እየ። It's everyday job ኢና ኢንቨስት ምግባር። ኤቭሪደይ ምስ ማርኬት ኣለኹ። And ወላ ኣብ ሪል ኢንቨስትመንት እውን ብዙሕ ፈቲነ። And ወላ እዚ ንኣብነት ኣብቲ ሓሳባት ክንህብ ከለና እቲ ሰብ ሪሰፕቲቭ ስለ ዘይኮነ ከምዚ ልዕሊ ዓቕሚ ትነግሮ ዘለኻ ስለ ዝመስሎ፣ ሞር እቲ ሰብ ነቲ ዘሎ ኩነታት ናይ ፖለቲክስ ዝያዳ ንዑ ስለ ዝገብር ነቲ ፖለቲካ ከም እናገለፅካ ግን ምስኡ እናሓወስካ ኢኮኖሚ፣ ቴክኖሎጂ፣ ገለ እምበር በይኑ እቲ ኢኮኖሚ is quite dry፣ ንህዝብና ኣይግደሰሉን እዩ ክትሪኦ ከለኻ። ሕጂ እንታይ እዩ፣ my passion is economy and እቲ politics is something ኩሉ ኣነ ብናተይ መረዳእታ ቁጠባ እዩ ፖለቲካ። ቁጠባ ማለት is everything። ውግእ ቁጠባ እዩ፣ ፖለቲካ ቁጠባ እዩ። If you have እታ ኢኮኖሚ ትበሃል ማስተር እንድሕር ጌርካያ፣ the rest things ቁሩብ ብልሒ ጥራይ ዘድልየካ። Under extremely difficult conditions, huge investment ኣብ ትምህርቲ ገይሩ እዩ። To a point ዳርጋ ኢሊትራሲ ካብ ኤርትራ ንምጥፋእሲ ኣብ ጽቡቕ ኩነታት ኢና ዘለና። Maybe ናብ 80% በጺሑ ኣሎ ሕጂ እቲ ምጥፋእ መሃይምነት። ኣንቢቡ ጽሒፉ ዝኽእልሲ 80% ናይቲ ፖፑሌሽን ዳርጋ ኮይኑ ኣሎ። ኣብ ሕክምና ዝተገብረ ወፍሪ፣ and then እዚ ኣገዳሲ ናይ ምስራሕ ናይ ዲጋታት፣ ናይ ሕርሻ፣ ናይ ውሕስነት ናይ ምግቢ ድዩ፣ ልኡላውነት ናይ ምግቢ ናይ ምርግጋጽ፣ እቲ መንጸፍ ክኸውን ዝኽእል ነቲ ኔክስት ስቴጅ ናይቲ ቁጠባ ነው። ስለዚ ዋላ ኣብ ትሕቲ ጽንኩር ኩነታት ሲ ጅሆ ኣይተታሕዘትን ኤርትራ። በተን ውሱናት ክትገብረን ትኽእል፣ ኣብ ኢድካ ዘሎ ወርቂ ዘይምጥቃም ኮይኑ እዩ ዝስምዓኒ ንዓይ። The fact that we are talking about this thing is like ንዓይ ይስምዓኒ ብሓቂ። ምኽንያቱ ንሓደ ቻይናዊ ኢንቨስተር ከተምጽእ፣ ንሓደ ስዑድያዊ ወይ ንሓደ ግብፃዊ ወይ ንሓደ፣ that's a difficult task። ምኽንያቱ እንታይ ክገብር እዩ ናብ ኤርትራ ዝመጽእ? ወርቂ ኣለዋ ኤርትራ፣ so does every ቀርኒ ኣፍሪካ። ተረዲኻኒ? Everybody has this። ኤርትራ ካብ ናይ ካልኦት ፍልይ ዝበለ ጸጋ የብላ። ስለዚ ኣልተርናቲቭ መጀመርያ ኣብ ዓዱ ኢንቨስት ክገብር ይኽእል። ስዑድያ፣ እንታይ ንኽብል እየ? ስዑድያ መዓት ወርቂ ኣለዎ። Everybody has resources። ኤርትራዊ ግን መጀመርያ ካፒታል ኣለዎ፣ ፍልጠት ኣለዎ፣ ሃገሩ ይፈቱ፣ ሃገሩ ክትምዕብለሉ ይደሊ፣ ኢንተርናል ኢንሰንቲቭ ኣለዎ። So like this should never need debate ወይ ዲስካሽን ዘድልዮ ኣይኮነን። ዋላ ኣነ ኣብ ናትካ ቁሩብ ትለ የጉድለያ ሚኒማይዝ ክገብራ ይደሊ። እንታይ ይደሊ መሲልካ? እቶም ኣብ ፖለቲካ ደየለዉ ገለ፣ ኤርትራዊ is a very pragmatic። መንግስቲ ኤርትራ ነቶም ነቲ ሃገር ኣብ ግዜ ሕማቓ ዝጓየዩላ ዝነበሩ ንዓኻን ንዓኾን ዝኣመሰሉ ንእሽተይ ኣፍ ደገ እንተኸፊቱሎም ኤምባሲታት ናይ ኤርትራ ሪጋ ናቱ ለይትን ቀትርን ክቕጽል እዩ። I'm telling you። ኤርትራዊ ተወዳዳሪ እዩ። ኣብ ሊብያ ከለና ንባሕሪ ክንሰግር ማለት እዩ። ባሕሪ ሲ ክቐትለካ ዝኽእል እዩ። Everybody is talking about ኣብ ዓዲ እንግሊዝ ምስ ኣተወ እንታይ ክኸውን ምዃኑ። Everybody። You know, there is፣ እቲ ባሕሪ ሲ ስታቲስቲክ ገለ ካባና ክመውት ምዃኑ ይፈልጥ እዩ፣ ግን nobody cares about that። Nobody። እንታይ ማለት ኤርትራዊ ኣግረሲቭ እዩ። ህይወቱ ክቕይር ዝደሊ እዩ። ብሰሃራ ሞት ከም ዘሎ ኣነ ኣብ ከረን ከለኹ ብሰሃራ እቶም ጎረባብተይ ኣብ ሓንቲ መርከብ መይቶም ኦልሞስት ከባቢ መዓልቲ ሰማእታት ዝመስል መዓልቲ ሞት ነይሩ። ካብ ገዛ ናብ ገዛ ንኸይድ ነርና ኣብ 2005 ዘጋጠመ እዩ። ቀረባ ቤተሰብናን ጎረባብትናን እዮም መይቶም ኣብኡ። ኣደይስ እንታይ ትብል ነይራ ሽዑ? So you see እንታይ ከም ዘጋጥም፣ ንኣይሲ ከለብሞ ኢላስ ተሓጒሳ ማለት በታ ሓዘን ሓዚና ከላሲ ነዚ እናሰምዐስ ኮን ኣይከይድን ይኸውን ኢላ ሓሲባ ማለት እዩ። Guess what? ብዙሕ ሰብ ከይዱ ድሕሪኡ። Like እቲ ክኸይድ ዝሓሰበሲ ይሞት እዮም ኢሉ ጠጠው ኣይበለን። ኣብ ሱዳን ከለና ሞት ኣብ ባሕሪ ከም ዘጋጥም ንፈልጥ ነርና። Nothing stops us። እንታይ ማለት እዩ? ኤርትራዊ ክገብር እንድሕር ደልዩ ጠጠው ዘብሎ ሓይሊ የለን። መንግስቲ ኤርትራ ንኸይንስደድ ኩሉ ዓይነት ሓፁር ገይሩ እዩ እኮ፣ ኩሉ ዓይነት ሓፁር። ከመይ ጌርካ ጠጠው ተብሎ ንሰብ? Exactly እዚ ሃዲሙ ዝወፀ ከምቲ ሃዲምዎ ዝወፀ ክኣቱ እንተደሊኻዮ ድማ there is a simple logic. Just create opportunities. You don't need to do anything. ኣብዚኣ ሕጂ ኣብ 2025 ኮይና ክንዛረብ ከለና መብዛሕትኡ ኤርትራዊ ከምዚ ከማይ ብሊብያ ዝመፀ 10 ዓመት፣ 15 ዓመት፣ መዓት ዓመታት እዩ ገይሩ ዘሎ። ንስደት ተመንይዎ እዩ፣ ዝኣክል ሒዙ ኣሎ። ኤሮፓ ድማ፣ ብፍላይ ኤሮፓ ዘለና ንጎ ምሸትን ወረ ኩናትን ወረ ኩናትን ክዛረቡ እዮም ዝውዕሉ ዘሎ። So we really need plan B. Seriously plan B ይደሊ ኣሎ ህዝቢ ኤርትራ። ፕላን B ድማ ፕላን A ክኾነና ዝግባእ ሃገርና ኣለና ንሕና። So መንግስቲ ኤርትራ ወዓል ሕደር ዘየድልዮ ሓደ ምስ ኤርትራ ቀረባ ርክብ ዘሎ ምስቲ መንግስቲ እውን እንታይ ኢሉኒ፣ እቲ መንግስቲ እኮ ሓልዮት ኣለዎ ናይቲ ህዝቢ፣ ትሕተ ቅርፂ ዘይተዳለወ፣ ፋይናንሻል ሴክተር ዘይተዳለወ፣ ከምዚ ከይተዳለወ ከሎስ ከመይ ገይሩ እዩ ንሰብ ኢንቨስት ክብሎ እዩ ዝደሊ፣ ክዕድሞ ኢሉኒ። ኣነ ኸ ከይዱ እቲ ሰብ ክኸስር ዘይገድፎ ኢለዮ። ኣብ ካልእ ከይዱ እኮ ይኸስር ኣሎ፣ ይብላዕ ኣሎ እኮ እቲ ሰብ። ነቲ ሰብ ይእቶ ኣብ ዓዲ ይኽሰር። ምኽንያቱ ኣብ ኤርትራ እንተኸሲርካ ተን ገንዘብ እያ ካባኻ ጎዲለን እምበር ኤርትራዊ ከሲቡ ዘሎ ወይ እውን ሓደ ድኳን ናይ ኤርትራ እዩ ረኺቡ ዘሎ ወይ ሳምቲንግ ኣብ ኤርትራ እዩ ጠፊኡ ዘሎ እቲ ገንዘብ። ተርዲኻኒ? እቲ by all accounts ናብ ኤርትራ ገፁ ዝኸይድ ገንዘብ ክሳራ የብሉን ነቲ ሃገር። ግለሰብ ገንዘብ እዩ ካብ ሓደ ናብ ሓደ ክሰግር ከሎ እዩ ክሳራ እምበር ኣብ ሃገር ደረጃ ክትሪኦ ከለኻ ክሳራ ዝበሃል እውን የለን። Maybe እቲ ሪሶርስ ኤፊሽንትሊ ከይሰርሕ ይኽእል እዩ። እንታይ ይብለካ ኣሎ መሲልካ ኤልያስ? ነቲ ዘሎ ኣብ ደንበ ሃገራውነት ሒዝካ ዘይብገሰሉ መንገዲ ክህሉ ኣይግባእን እዩ። ንኣብነት ካብ 2026 ኣቢልና ክንጅምሮ ኢና ክበሃል ከሎ ንዓይ ኦልሬዲ 6 ወርሒ ተኸሲሩ ኣሎ። ምኽንያቱ ሎሚ ንገሩና ክንከይድ ንደሊ ኣለና ዝብሉ ሰባት ስለ ዘለዉ። I know those people። ምኽንያቱ ዕድሜና ከይዱ ስደት ኣሰልቺና፣ we really want to build a home። ከማን ንትካላት ዝሓስቡ ኣይኮኑን። ገዛ ክንሰርሕ ደሊና፣ ዋላ ስለምንታይ ካብ ባጽዕ 40 ኪሎ ሜተር ሓድሽ ገጠር ጽርግያ ማስተር ፕላን ጌርካ ኣብዚ ስርሑ ዘይትብሎ? ሓድሽ ከተማኻ ትምስርት። ከምዚ ከም ዘጋጥምሲ ኣብ ዓዳ ንመበቆል ዓደይሲ ካብታ ንሕና ንፈልጣ ዓዲሲ ነይሮም ኣብኡ ፋሕፋሕ ዝበሉ ሰብ ስለ ዝነበሩ ሓደ በረኻ ሂቡሲ ኣብዚ ዓዲ ኩኑ ኢልዎም። እቲ ዓዲ ንሱ ኩኑ ዝበሎም I think ኣብ ዝሓለፈ 15 ዓመት ዝበልዋ እያ። ንሳ እታ ከተማ ኮይና within short period of time እቲ ቀደም ዓዲ ዝነበረ ወፃኢ ኮይኑ ኦልሬዲ። እንታይ ንማለት እዩ? It's so simple እቲ ሎጂክ። እቲ መንግስቲ እንድሕሪ ንእሽተይ ማስተር ፕላን ገይሩ ዋላ ኣብ በረኻ ማለት እዩ ሰብ ዘይብሉ ቦታ ኣብዚ እተው እንድሕሪ ኢሉ ነቲ ሰብ ከዓ ስራሕ እንድሕሪ ኢልካዮ ሰብ ይሰርሕ እዩ። ተዲኻኒ? ኣብ ከባቢ ከረን እዚ ብዙሕ ግዜ ኢና ርኢና። ሓጋዝ ዝበሃል ንእሽተይ ዓዲ ነይሩ። ስርሑ ምስ በሎም ኩሉ ሰብ ካብ ከረን ንሓጋዝ ከይዱ፣ ሓጋዝ ዝጸበቐት ከተማ ናይቲ ዞባ ዓንሰባ ክንብላ ንኽእል ኦልሞስት። ስለምንታይ? ንሰብ እንድሕሪ ግበር ኢልካዮ ይገብር እዩ ሰብ። ንዓኻ ኢሉ ዘይኮነስ ንነብሱ ኢሉ ይገብር እዩ። ኩሉ እዚ ሲስተም እዚ ድማ ንኤርትራ ከም ዘድልያ ንፈልጥ ኢና። ዝኾነ ሰብ ናብ ኤርትራ ዝኣቱ ገዛ ድዩ ክሰርሕ፣ ጀርዲን ድዩ ክሰርሕ፣ ጣሕኒ ድዩ ክኸፍት፣ ወላ I don't know ፋብሪካ ድዩ ክኸፍት፣ ሆቴል፣ መንግስቲ እዩ ዝኸስብ። ነዚኣ ዘይትርድኦ ብዙሕ ሰብ ኣሎ። ሰብ ኣብ ኣገልግሎት ተገቲሩ ከሎ፣ ኣብ ግንባራት ኮፍ ኢሉ ከሎ፣ and ኣብ ግንባር ንዘሎ መንግስቲ ኤርትራ እንታይ ክገብሮ? ካበይ ከምጽእ መንግስቲ? ኣብ እገዳ ነይሩ፣ ኣብ ሽግር ኣሎ ትብሎ እንተኾይና፣ ካበይ የምጽኡ መንግስቲ ነዚ ኣብ ግንባር ዘሎ ከጣይሶ? ስለዚ help the people to help the government። ስለዚ እቲ መንግስቲ ብዘይ ኩሉ ዓይነት ገይሩ፣ ወላ ኣብ ዓመት 10 ሰብ ይኹኑ፣ ወላ 100 ሰብ ይኹኑ፣ ሪጋ ሒዞም ዝነበሩ፣ ንዓመታት ኣብቲ ደንበ ሃገራውነት ዝነበሩ፣ ነዚኦም እንድሕር ኣምፅኡ ኣብቲ ሲስተም ኢትይዎም፣ ድሕሪኦም ካልኦት ክመፁ እዮም፣ ኩሉ ሰብ ንሃገሩ ክምለስ እዩ። And this is exactly እንታይ ንደሊ ኣለና። ነዚኣ ንምግባር ግን መጀመርያ ከም በዓል ኤልያስ ኣማረ ዝኣመሰሉ ነቲ ኩነታት ዝርድእዎ፣ ኣብ ዲያስፖራ ንዘሎ ሰብ ኮሚተ፣ ሓደ ኢፌክቲቭ ናብ ዓዲ ንክትከይድ ዝሕግዘካ ኮሚተ ክህሉ ኣሎ። I mean ሶማልያ ሲ ኩናት ከለዎ እዩ ሰብ ኢንቨስት ዝገብር ዘሎ ኣብ ሶማልያ። ኣብ መቃዲሾ ሲ ኣብ ሰሙን ሓደ ግዜ ዝፍንጀር ኣሎ። ኣነ ይሓርቕ እየ ብሓቂ። ኣብ ኤርትራ ማስ when was the last time ቦምብ ዝተተኮሰ? የለን ከማን ኣብ ታሪክ። So why are we not doing what we are supposed to do ስለ ዝብል እየ ኣነ ካብ ልበይ ነቲ ኩነታት ዝብሎ። ምክንያቱ this is exactly ኤርትራ ትደልዮ ዘላ፣ ኤርትራዊ ዝደልዮ ዘሎ፣ መንግስቲ ኤርትራ እውን ዝደልዮ፣ ክንደይ ግዜ ተዛሪቡ ኣሎ። ከመይ ጌርካ ነዛ ጉዳይ እዚኣ ኣብ ግብሪ ትገብራ ግን ንዕኡ ዴዲኬት ዝኾነ ሓደ ቲም ክህሉ ኣለዎ፣ ኣብ ደገን ኣብ ውሽጥን። እቲ ውሽጢ ዘሎ ነቲ ውሽጣዊ ጉዳይ ዝገብር፣ እቲ ደገ ዘሎ ድማ ነቲ ኣብ ደገ ዝግበር ዝሕግዝ ማለት እዩ። ንሕና ድማ እቶም ሚድያ ነቲ ህዝቢ ከመይ ጌርካ ካብ ገዝኡ ኣእሚንካ፣ ጎስጒስካ፣ ደሪፍካ፣ ዘሚርካ ንዓዱ ትመልሶ ናትና ስራሕ ይኸውን ሽዑ። ስለዚ ብኸምዚ እያ እታ ሃገር ክንሕግዛ ንኽእል በሃላይ ኣነ። 100 ካብ 100 እሰማማዕ ምሳኻ። እቲ ኣብዚ ግዜ እዚ ርኢኻ እቲ ኣጀንዳ ናይ ዲቤትና ኮይኑ ዝፀንሐ ብዝሓለፈ ነዊሕ ዓመታት ፖለቲካ ዝዓብለለ ኮይኑ እዩ ፀኒሑ። ሕጂ ሌዘር ፎካስ መብዛሕትኡ እቲ ዘረባና፣ ዘተና፣ ክትዕና ኣብ ቁጠባ ዘተኮረ ክኸውን እንተዝኸውን መረፅኩ። I think በዚ ዓይኒ ክርእዮ ከለኹ ከዓ ዓቕምኻሲ ኣናኢስካ ኣይትርአ በሃላይ እየ ጆርጅ ሓወይ። You have huge followers። ብዙሕ ኢኻ ኣስተምህሮ ትህብ ብዛዕባ ናይ ስቶክ ኤክስቼንጅ፣ ብዛዕባ ናይ ክሪፕቶ፣ ብዛዕባ ገለ። እቲ ፎካስ ናትካስ ኣብ ቁጠባ ኮይኑ ስለ ዝፀንሐ ኣብ ናይ ዩጋንዳ ዘለዉ ኤርትራውያን ተመክሮ፣ ኣብ በዓል ሩዋንዳ፣ ኣብ ገለ there's something ኣብ ኩሉ እቲ ኤርትራዊ ዳያስፖራ ዘለዎ ሲ ክንመሃሮ ንኽእልን ከነበርክቶ ንኽእልን ዓቕምን ፍልጠትን ኣሎ። ሕጂ ነዚ ሃርነስ ናይ ምግባር ንዕኡ ናይ ምችቻእ እቲ ሚድያ ዝፃወቶ ተራስ ኣቃሊልካ ዝረአ ኣይኮነን በሃላይ እየ ኣነ። ስለዚ እቲ ቀፃሊ ክንድቅስ ክንትስእሲ ኤርትራ ይንረስዕ ድዮም ኢሎም ኣቦና ስራጅ። ሕጂ ብዛ ግዜ እዚ ከዓ ክንድቅስ ክንትስእ ቁጠባና ኣይንረስዕ ክኸውን ኣለዎ እቲ ጭርሖና። ማሲ ኤርትራ ክንርስዕ ኣይኮናን ኤልያስ። Exactly, exactly. ሌዘር ፎካስ ናትና እንታይ እዩ? ኣንተርፕረነርሺፕ እንታይ ፖሲቢሊቲስ ኣሎ? እንታይ፣ ንኣብነት ሲ ኣብ ኬንያስ፣ ኣብዚ ኖርዘርን ኬንያ ቅድሚ ሕጂ ገይሮሞ ዘይፈልጡ ፀባ ናይ ግመል ልዑል ጠለብ ከም ዘሎ ኣብ ኤውሮጳ ፈሊጦም፣ ፕላስ ስጋ ከዓ ፓኬጅ። They started cottage industry ብኡ። በቃ ዓብዪ ናይ ከምዚ ዴይሪ ፋርም ናይ ካመልስ ገይሮም። ሕጂ መብዛሕትኦም ሶማሊስ እንዲዮም ኣግማል ገለ ዘብሉ፣ ዋላ እቶም ኪኩዩ ትኽስብ ኣላታ ምስ ፈለጡ ኣብ ከምኡ ዓይነት ክስታይ ኣትዮም ኣለዉ። The Kikuyus are amazing ክስታይ፣ ሓርኮትኮት ባህልቲ እዮም። ኣሎ ዝድነቕ ባህርያት ናቶም። ሩዋንዳ እቲ ስርዓት ብዙሕ ዕቃበታት የለወኒ፣ ግን there must be something ካብቲ ናይ ሩዋንዳ ስታይ እውን፣ you know፣ ዘይቀንእ ኣይወለድ ከም ዝበሃል ቅዱስ ቅንኢ ሓዲሩና ሲ if this can be done there ኣብ ኤርትራ ከዓ ከምዚ ክንገብረሉ ዘይንኽእል ምኽንያት የለን። እቲ possibilities are endless። ኣብ ኤርትራ ንኣብነት ፈቆድኡ ዝበቁል ዕረ ኣሎ፣ ኖ? ኣሎ። ኣሎ ጾሚቕካ ድዩ ገለ ፓኬጅ ጌርካ መስሪሕካ ኣዝዩ ልዑል ልዑል ጠለብ እዩ ዘለዎ ኣብ ዓለም። ኣብኣ ከለኻ ከስሓካ ኢለሲ ካብ ምሕር ዕረሲ ናይ ዕረ ቦታ ነይርና ኣብ ዓድና። እቲ ቦታ ሲ ግረ ከምዚ ጎቦ ዕረ ገለ ይበሃል፣ ማለት ቁም ነገር ዘይብሉ እዩ ዕረ፣ ኖ? I think I'm pretty sure ኣጥፊኦሞ ኮኑ እዮም፣ ምክንያቱ kind of wasted place ስለ ዝነበረ፣ ከምዚ and there you see ማለት እቲ ዌስት ናትና ዝኾነ ሲ ፕሪሽስ ኣሰት ኮይኑ። Oh my God. እቲ ኣንተርፕረኑርሺፕ ዝድርዕ መደባት ምድላው። ኣነ ሕጂ I'm guilty፣ መብዛሕትኡ እቲ መደባት ናተይ ፖለቲክስ ሰንተርድ እዩ፣ ናብ ፖለቲካ ዝዛዘወ እዩ። ሕጂ እዚ ናይ ፖለቲካ መድረኽ ዳርጋ ናብ ውሑስ ደረጃ እናበፃሕና፣ ናብቲ በረል ኣማን ዝበሃል እናኣተና ኣብ ንኸደሉ ዘለና፣ I think ናይ ቁጠባ ዝምልከት መደባት ዝያዳ ከነዳሉ፣ ዝያዳ ናይ ኢንጂነርስ ኣሶሲዬሽን ተመስሪቱ ገለ ኣበርክቶ ክገብር። ብውሱን ደረጃ ሕጂ ኣሎ እንድዩ፣ ንኣብነት ማተማቲሽያንስ፣ ኣብ ማተማቲክስ ዝግደሱ ገለ ሰባት ኣለዉ። ኣነ ሕጂ ከም በዓል ዶክተር ጊደዎን እፈልጥ። ኣብታ ክስታዮም ኣለዉ ገለ ግሩፖ፣ ነፍሲ ወከፍ ሳመር ኣብ ዕረፍቶም ንኤርትራ ከይዶም እንተ ኣብቲ ኮሌጃት ንማስተርስ ለቨል ክምህሩ፣ እንተ ነቶም ናይ ሃይ ስኩል መምሃራን ብዛዕባ ማተማቲክስ ዝምልከት ሓድሽ ኣገባብ ኣመሃህራ ከተኣታቱ ከምዚ ዓይነት ኣበርክቶስ ዝገብሩ ኣለዉ። ሕጂ ከምኡስ እናበዝሐ እናበዝሐ ክኸይድ እሞ እዚ ቴክኖሎጂ ትራንስፈር፣ እተን ኣናፁ ዝሕዛ ፅቡቓት ደማሙ ፀላም ድያ፣ ፃዕዳ ድያ፣ ጉራጉራ ድያ፣ ሓሙኽሽተይቲ ድያ ብዘየገድስ ኩሉ ኣበርክቶ ዝገብረሉ I think ባይታ ናይ ምፍጣርሲ ንሕና እውን ንዕኡ ድፍኢት ናይ ምግባር እቲ ሚድያስ ሮል ኣለዎ በሃላይ እየ። ብሕልፊ ከምዚ ናትካ someday when I grow up I want to be like Giorgio Drar በሃላይ እንደ ኣነ። You have a huge following፣ 300,000ን ገለን ሳብስክራይበርስ ኣለውኻ። ኤልያስ፣ ስለዚ what you're doing is good። ድርዓዮ ንዕኡ ዝያዳ። Quite frankly እቲ ትገብሮ ዘለካ ፎካስ ኣፕሪሺየትድ ምዃኑ ጥራሕ ከስምረሉ ዝደሊ። እንታይ ክብል ኢለ ክትቅፅል እንዲኻ፣ ብዛዕባ ቁጠባ ምዝራብ፣ ሓቂ ንምዝራብ ኢሪቴቲንግ እዩ ንሰባት። And this is also ንዓይ ዘሕዝነኒ ንሱ እዩ፣ because my passion is economics and ብኣፈይ ጥራይ ዘይኮንኩስ I really ኣብቲ ሪል ቁጠባ እውን ዝነብር ኢንቨስተር እየ። It's everyday job እዩ ንዓይ ኢንቨስት ምግባር። Everyday ምስ ማርኬት ኣለኹ። And ወላ ኣብ ሪል ኢንቨስትመንት እውን ብዙሕ ፈቲነ። And ወላ እዚ ንኣብነት ኣብቲ ሓሳባት ክንህብ ከለና እቲ ሰብ ሪሰፕቲቭ ስለ ዘይኮነ፣ ከምዚ ልዕሊ ዓቕሚ ትነግሮ ዘለኻ ስለ ዝመስሎ፣ ሞር እቲ ሰብ ነቲ ዘሎ ኩነታት ናይ ፖለቲክስ ዝያዳ ንዑ ስለ ዝገብር፣ ነቲ ፖለቲካ ከም እናገለፅካ ግን ምስኡ እናሓወስካ ኢኮኖሚ፣ ቴክኖሎጂ ገለ እምበር በይኑ እቲ ኢኮኖሚ is quite dry፣ ንህዝብና ኣይግደሰሉን እዩ ክትሪኦ ከለኻ። ሕጂ እንታይ እዩ፣ my passion is economy and እቲ politics is something ኩሉ ኣነ ብናተይ መረዳእታ ቁጠባ እዩ ፖለቲካ። ቁጠባ ማለት is everything። ውግእ ቁጠባ እዩ፣ ፖለቲካ ቁጠባ እዩ። If you have እታ ኢኮኖሚ ትበሃል ማስተር እንድሕር ጌርካያ፣ the rest things ቁሩብ ብልሒ ጥራይ ዘድልየካ። እታ ኤርትራ ሕጂ በቲ ዝኸበደ መንገዲ እያ ቦታ ሒዛ ዘላ። እዚ እቲ ኢኮኖሚ ፍሪዝ ገይሮምካ ከለዉ ሚሊተሪ ሓያል ክትከውን ሲ ኢምፖሲብል እዩ ብናይ ብዙሓት ካልኩሌሽንስ። That's why ሳንክሽንስ ዝጥቀሙ ኣሜሪካ። They know ኢኮኖሚ እቲ ነቲ ሃገር ዘንቀሳቕሶ። If you cripple the economy, the government and the military and everything ክወድቕ እዩ፣ ናይ ግዜ ሕቶ እዩ ዝብል ካልኩሌሽን እዩ ዘሎ። ስለዚ everything comes down ኣብ ቁጠባ። ቁጠባ ክበሃል ከለኻ it starts from ourselves እየ ኢለ ዝኣምን ኣነ። መጀመርያ ሰብ ካብ ነብሱ እዩ ዝብገስ። ንነብሱ ከይኮነ ንሃገር ክኸውን ኣይክእልን። ሃገራት ከዓ ብተፈጥሮን ስሱዓት እየን። ዝገብረለን እምበር ክገብራልካ ኣይደልያን እየን። ኣሜሪካ ኣይትደሊ፣ ኤውሮጳ ኣይትደሊ፣ ኢቭን ስዊስ ኣይትደልን እያ። ትገብረሉ ሰብ ኣይትደልን እያ። ዝህባ ሰብ እያ ትደሊ። ኤርትራ ድማ ከም ካልኦት ሃገራት ዝገብረላ ብትምህርቲ ድዩ፣ ብቁጠባ ድዩ፣ ብገንዘብ ድዩ። ነዚ ክንገብር ተኮይንና ኸዓ ኣብ ኤውሮጳን ኣሜሪካን ንነብር ተለና መጀመርያ ነቲ ኣብ ከባቢና ዘሎ ጸጋታት ብዝከኣለና ክንጥቀመሉ ኣለና። This is ክጅምር ከለኹ ኣነ በዚ እየ ጀሚረ። ክንመሃር ኣለና። ኣብ ኤውሮጳ እንታይ ስቡሕ ግራት ትምህርቲ እዩ፣ ክትመሃር ኣለካ። እዚ ሞያ ትምህርቲ ማለት ካብ ዩኒቨርሲቲ ጥራይ ኣይኮነን፣ ሞያ ክሕዝ ክኽእል ኣለዎ ሰብ። ሞያ ኢኻ ዝያዳ ንኤርትራ ዘድልያ። ስለዚ እዚ ነገር እዚ ተበፂሑ ዝብል እምነት ኣለኒ። ዝኣክል ሞያ ተደሊቡ ኣሎ፣ ዝኣክል ክእለት፣ ዝኣክል ገንዘብ ካብ ሕጂ ንደሓር ኣብ ኤርትራ። ሕጂ ናብ ኤርትራ ክንከይድ ከለና ብዙሕ ሰብ ኣንተርፕረነርሺፕ፣ ኢኖቬሽን፣ ቢዝነስ ክብል ከሎ ልክዕ ከምዚ ሶፊስቲኬትድ ፋብሪካታት ወይ እውን ገለታት ብዩ ዝወስዶ። ኣነ ግን እንታይ እየ ዝብል፣ ቢዝነስ ክበሃል ከሎ ኣቦኻ ጀርዲን እንተነይርዎ ከመይ ጌርካ ነቲ ጀርዲን ተማዕብሎ እዩ ቢዝነስ። ሲምፕል። ጀርዲን እንተነይርዎ ኣቦኻ ከመይ ጌርካ እንዳ ስታላን እንዳ ደርሁን ትውስኸሉ፣ ነዚ ድማ ከመይ ጌርካ ሞደርናይዝ ጌርካ ንሱዳን ወይ እውን ንስዑድያ ክሸጦ ትኽእል። That's how ንኤርትራ ዘድሊ ቢዝነስ እዩ። ካብቲ መንግስቲ ሰሪሕዎ ዘሎ፣ መንግስቲ ዲጋታ ሰሪሑ ኣሎ እንድሕር ኢልና let's build on that። ኤግዛክትሊ ኣብቲ ትሕቲ ዲጋ ኢሪጌሽን ዲኻ ክትገብር፣ ዲጋ ዲኻ፣ እንዳ ስታላ ዲኻ ክትገብር፣ እንዳ ኣግማል ዲኻ ክትገብር፣ እንዳ ኣሕምልቲ ዲኻ ክትዘርእ። ቢዝነስ ማለት ምስቲ መንግስቲ ኣላይን ኮይንዎ ዘሎ ምስኡ ክሰርሕ ዝኽእል ብዙሕ እዩ። 60 ሚእታዊት ወይ 70 ሚእታዊት ህዝቢ ኤርትራ ወዲ ሓረስታይ እዩ። So they know already ሕርሻ እንታይ ምዃኑ። ጥራይ እንታይ ዘድልየካ? ንእሽተይ ስልጠና፣ ንእሽተይ ምኽሪ፣ ንእሽተይ ኣገባብ ኣተሓሕዛ። ስለዚ እቲ ኤርትራ ትደልዮ ዘላን ትሰርሖ ዘላን እቲ ደገ ዘሎ ሰብን ብሓደ ኮይኑ ነቲ ቁጠባ ናብ ካልእ ንክንሰግሮ ከቢድ ኣይምኾነን። እቲ ዘሕርቐኒ ንዓይ ኤርትራ ነዚ ትፈልጦ እያ። I mean መንግስቲ ኤርትራ ሲንጋፖር ክንከውን ኢና ክብል ከሎ they really thought about it። ሓሲቦም እዮም ኢሎም። ሃንደበት ኣይኮነን ነይሩ። ማሕበራዊ ፍትሒ፣ ጸጋታት ናይቲ ሃገር፣ ብዝሒ ናይቲ ሰብ፣ everything calculate ገይሮም ዝበጽሖ conclusion እዩ ነይሩ። So they already knew how to make things ልክዕ ከምቲ ንሕና ንደልዮ። ኤርትራ ሃብታም ሃገር ንክትከውን they had a plan። And እዚ ሕጂ እቲ they already knew this፣ እቲ ዘሎ ጸገማት ጠጠው ስለ ዘበሎ እዩ። ነቲ ኣብ 90ታት ዝነበሮም ሓንጎል ከመይ ጌርና ንድሕሪት ንመልሶ ሕጂ? How can ነዞም ሰባት እዚኣቶም ሲ ነታ ኣብ 90s ገይሮማ ዝነበሩ መንገዲ ናብኣ ፒቨት ንገብሮም፣ እቲ ናይ ሴኩሪቲ ሕቶ ከይተቐየረ ከሎ? And this is why your voice is very important, ኤልያስ። ማለት ንሕና እቲ ሚድያ፣ ሚድያ እኮ ማይክሮፎን እዩ። You give us good thing, we amplify it. That's media። ቀሊል ስራሕ ኣይኮነን። ንሃገርካ ቀዲምካ ክትሰርሕ፣ ነቲ ረብሓ ህዝብኻ ክትሰርሕ ቀሊል ኣይኮነን። ዋጋ ኣለዎ። ዝፈልጠካን ዘይፈልጠካን ክፀርፈካ እዩ ዝውዕል። At some point እዚ ሓደ ናተይ ኣምቢሽን ካብዚ ሚድያ ከመይ ጌርካ ዲስኣፒር ትገብር እዩ። This is one of my goals. I mean, how can you disappear from media? Because it just influences every facet of your life. ዋላ እኳ እቲ ፅቡቕ ነገር ፅልዋ ትገብረሉ ገለ እንተኾነ፣ ኣብ ገለ ፖይንት ግን you really want to disappear from this thing። And ከመይ ገይሩ እቲ ሚድያ ሲ ነቲ ፐርፐስ እናሰርሐ ኣነ ካብኡ ክጠፍእ ይኽእል? ዋላ እቲ ገፀይ ከዊልካ ቪድዮ ዝጀመርኩ ፓርት ናቱ እዩ ነይሩ። How to get away from ደሓን፣ እቲ ዝተገብረ ኣበርክቶ ኣዝዩ ኣናኢስካ ኣይትረኣዮ፣ ዓብዪ ኣበርክቶ እዩ። It shapes the thinking፣ ነቲ ፎካስ ኣተኩሮ ናይዚ ኩሉ ተኸታታላይ ናይቲ ዲቤት ኣጀንዳ ኣብ ምስራዕ ገለሲ ሓያል ክስታይ እዩ ዘለዎ እቲ ሚድያ። እሞ ኣብዚኣ ግን ኣብዛ ናይ ቁጠባ ካብ መፃና ሓንቲ ክጠቕሳ ከዓ ዝደሊ፣ ማለትሲ due appreciation ከይገበርና፣ ከይሃብናያ ከይንሓልፍ፣ ኣብዚ ዝሓለፈ 20ን ገለን ዓመታት ናይ ተፃብኦ እንተኾነ እውን ሓደ ካብቲ መንግስቲ ክድነቕ ዝግብኦ under extremely difficult conditions huge investment ኣብ ትምህርቲ ገይሩ እዩ። To a point ዳርጋ ኢሊትራሲ ካብ ኤርትራ ንምጥፋእሲ ኣብ ፅቡቅ ኩነታት ኢና ዘለና። Maybe ናብ 80 ፐርሰንት በፂሑ ኣሎ ሕጂ እቲ ምጥፋእ መሃይምነት። ኣንቢቡ ፅሒፉ ዝኽእል ሲ 80 ካብ ሚእቲ ናይቲ ፖፑሌሽን ዳርጋ ኮይኑ ኣሎ። ኣብ ሕክምና ዝተገብረ ወፍሪ፣ and then እዚ ኣገዳሲ ናይ ምስራሕ ናይ ዲጋታት፣ ናይ ሕርሻ፣ ናይ ውሕስነት ናይ ምግቢ ድዩ ልኡላውነት ናይ ምግቢ ናይ ምርግጋፅ፣ እቲ መንፀፍ ክኸውን ዝኽእል ነቲ ኔክስት ስቴጅ ናይቲ ቁጠባ ነው። ስለዚ ዋላ ኣብ ትሕቲ ፅንኩር ኩነታት ሲ ጅሆ ኣይተታሕዘትን ኤርትራ። በተን ውሱናት ክትገብረን ትኽእል ኣብ ትሕቲ ፅንኩር ኩነታት ማለት። ሓንቲ ኣብነት ክበካ፣ ኣብ 2012 ድዩ 13 ኣቢሉ መንግስቲ ሰማያት ዋርሶ ስዉእ ኣምባሳደር ግርማ ኣስመሮም ኣብ UN ሴኩሪቲ ካውንስል እቲ ናይ እገዳ ናይ ኤርትራ ቀፃሊ መፅእ ኣብ ዝነበረ፣ እቶም ሰራማት በዓል ሱዛን ራይስ እንታይ ዝብል ክስታይ ኣምፂኦም፣ እዚ ኤርትራ ካብ በዓል ቢሻ ካብ ማይኒንግ ትረኽቦ ዘላሲ ኣብ ወታደራዊ መዓላ ተእትዎ ከይትህሉ፣ ተውዕሎ ከይትህሉ ምክትታል ይገበረላ። እቲ ሶማሊ ኤርትራ ሞኒተሪንግ ግሩፕ ዝበሃል ዝተመዘዘ ነይሩ እንዲ። ሕጂ ደንፂዎ ድምፁ ኢልዎ፣ ግን እዚ እኳ ኪኖት ማንዴት ናይቲ ሳንክሽንስ እንድዩ፣ ከም ሕቶ እውን ክለዓል ኣይነበሮን። ካብ ተላዕለ ግን ኢሉ፣ ኣብዚ ዓመት እዚ ኤርትራ ካብዚ ናይ ቢሻ ወርቂ ዝረኸበቶ ኢሉ፣ ማለት እዚ ሕቡእ ኣይኮነን፣ ስታይ ምቅሊታ ኦልሞስት 200ን ገለን ሚልዮን ዶላር ነይሩ። At the same time ኣብቲ ዓመት ከዓ ኤርትራ ኣብ ሕርሻ፣ ኣብ ትምህርቲ፣ ኣብ ሕክምና፣ ኣብ ኢንፍራስትራክቸር ዝገበረቶ ወፍሪ ቶታል 350 ሚልዮን ነይሩ። ስለዚ ሲ እቲ ካብ ቢሻ ንረኽቦ ዘለና ኣታዊ ማለት ፕሮፊት፣ ፅሩይ መኽሰባ ኤርትራ ትረኽቦ ዘላ ሲ ኣሽንካይዶ ናብ ወተሃደራዊ መዓላ ክውዕል ሲ ነቲ ሶሻል ፕሮግራምስ ናትና እውን ሙሉእ ብሙሉእ ክሽፍኖ ኣይከኣለን። ስለዚ ሓንሳ ሓንሳ እቲ ዘይከውን ጠቐነታት መግትኢ እንተተገብረሉ ፅቡቅ እዩ ገለ ኢሉ ከም ምሕፅንታን ለበዋን እዩ ምፅዋ እሞ እንታይ ምባል እየ፣ even under those extremely difficult conditions ኤርትራ ነቲ ኣገዳሲ ፋውንዴሽን ናይ ንቁጠባ ነቲ ከናጥረካ ዝኽእል ኢንቨስትመንት ኣብ ትምህርቲ፣ ኢንቨስትመንት ኣብ ሕክምና፣ ኢንቨስትመንት ኣብ ኢንፍራስትራክቸር ገለሲ ዕሽሽ ኣይበለቶን። Above all else ከዓ ፅሩይ ካብ ኮራፕሽን ነፃ ዝኾነ መሪሕነት ምህላው ናይ ብሓቂ ንኤርትራ ዓብዪ ዓብዪ ፀጋን ትዕድልትን እዩ እሞ እዚ ክርስዕ ኣይብሉን። ዲዩ ክረዲት ክንቦ ኣለና። ሕጂ ግን ኣብዚ ሓድሽ መድረኽ ኪኒኡን ዓፀፋን with laser focus ቁጠባ፣ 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 ክንድቅስ ክንትስእ ቁጠባ ይንረስዕ እናበልና መዝሙርና ጭራሕና ንሳ ክትከውን ኣለዋ። ናይ ብሓቂ ትኽክለኛ ዘረባ እያ። ወላ እቲ ትምህርቲ ትብሎ ዝፀናሕካ ደይሲ እቲ ነቲ ስደት እውን ኣጋዲድዎ እንተደይመሃር ነይሩ እቲ ህዝቢ እኮ፣ I mean፣ ሓደ ኣብ ገጠር ናይ፣ I don't know፣ ጫፍ ናይ ኤርትራ ዝተወለደ ስደት ከመይ ገይሩ ይፈልጥ? ተደይ ትምህሮ እኮ ይፈልጦን እዩ። እንዲሓን ኣነ ትምህርቲ ከይፈለጥኩ ከለኹ ንስኻ ንባዕልኻ ጆርጆ ሓወይ ምስክርነት ናይቲ ኢንቨስትመንት ናይ ኤርትራ ብቁዕ ኢንቨስትመንት ዝገበረቶ እዩ። I mean፣ ዩኒቨርሲቲ ወዲእካ ተሰዲድካ ኣይኮነን? And you are a successful example of that. At some point ፅሒፈ ነይረ ኣብ ዩኒቨርሲቲ እቲ ናይ ኤርትራ ቀረብ ናይ ትምህርቲ ወይ እውን ዕድል ናይ ትምህርቲ በዓል ንሕና ሪል ኤግዛምፕልስ ኢና። ኣነ 91 እየ ቀዳማይ ክፍሊ ብስሩዕ ጀሚረ። So the way I started is actually እቲ ናይ ኤርትራ ቁጠባዊ ኣካይዳ ከመይ ከም ዝነበረ ኣነ ኣብ ኤርትራ ከሳብ ዝነበርኩ ድማ it was a testimony እቲ መንግስቲ ዝኽተሎ ዝነበረ ፖሊሲ። If you see me እየ ዝብል፣ ኣነ ቤት ትምህርቲ ናተይ ኣነ እየ ከፊተያ። ቤት ትምህርቲ ሰማእታት እያ ትበሃል። ቤት ትምህርቲ ነበረን ስለዘይነበረ ኣብ ከረን እንታይ ገይሮም ናይ 18ኛ ዝበሃል ዝነበረ ወተሃደራዊ መዓስከር ደርጊ ዝነበሮ ማለት እዩ ስለ ዝሃደመ ኣብ ኢትዮምና ሓደ 120 130 ንኸውን ቆልዑ ቴክኒካል ንሕና ኣብ ማይ ተማሃርና። ምክንያቱ ካፓሲቲ ነበሮ እቲ ቤት ትምህርቲ እቲ ናይቲ ከረን ማለት እዩ። ስለዚ ነቲ መስኮት ዘይብሉ መዓፆ ዘይብሉ ካብ ማይ ጥራይ ብላዕሊ ዚንጎ ዘለዋ ኣብ ተንኮባ ሓንቲ ዓመት ተማሂርና ማለት እዩ። ስለዚ ኣብ ተንኮባ ከፊልና ንፅሕፍ። እዚ ኩሉ ግዜ ኣብዚ ቻነል ነጊረ ንፈልጥ እየ። ኣብቲ ዊኬንድ ሲ ኣድጊ ኣትወት ቤት ትምህርቲ ማዕፆ ስለ ዘይብሉ። It was so funny። እቲ ማይ እንተመፅኡ ጉድናይ ድወፅእ። ኣብ ቀዳማይ ክፍሊ ምስ ወዳእና ብከምዚ ኣብ ካልኣይ ክፍሊ ፍርቂ እቲ ቤት ትምህርቲ ስሩዕ ኮይኑ ኣብ ሳልሳይ ክፍሊ ክንምሃር ከለና ኣብ ከረን ዝፀበቐት ቤት ትምህርቲ ናተይ ነይራ ማለት እዩ። ኣነ ዝተምሃርኩላ። So ኣብ ሳልሳይ ክፍሊ፣ ቀዳማይ ክፍሊ ክንምሃር ከለና ቀዳማይ ጥራይ ነይርዋ እታ ቤት ትምህርቲ፣ ካልኣይ የብላ። ንሕና ካልኣይ ምስ ሓለፍና ካልኣይን ቀዳማይን ጀሚሮም፣ ሳልሳይ ምስ ሓለፍና ክሳብ ሓምሻይ ኣነ እታ ናይታ ቤት ትምህርቲ ዝለዓለት ተምሃርኩስ ኣነ እየ ነይረ ኣብታ ቤት ትምህርቲ። So this was one of the story፣ እቲ ትምህርቲ ከመይ Fascinating story፣ መፅሓፍ ክትፅሕፍ ኣለካ። It is fascinating። ናይቲ ቤት ትምህርተይ I was the number one፣ 91 እዩ ዝጅምር ዘሎ። ስለዚ ኣነ ምዕባይ ሓወይ ምንኣስ ሓወይ ብሓደ ኢና ጀሚርና። Because እዚ ኻ እቲ ናይ ኤርትራ ምምፃእ ኣብ ሪል ላይፍ ክሳዕ ክንደይ ለውጢ ገይሩ ኣብቲ ሪል ላይፍ ስለ ንፈልጦ ዝነበርና ኢና። If it were not for the independence, probably ኣብ መንጎ ጠጠው ምባልና ወይ እውን ኣብ ማይ ምኸድናን እውን። So እቲ መንግስቲ ከመይ ኢሉ ነቲ ትምህርቲ ገብሮ ነይሩ? By the time ኣነ ሻድሻይ ክፍሊ ዝበፃሕኩሉ ኣብ ኤርትራ ትምህርቲ ክንዲ ምንታይ ቫልዩ ከም ዘለዎ ሽዑ እየ ዝርኢ ነይረ። መምሃራን the highest salary እዮም ዝወስዱ ነይሮም። ካብቲ ምሒር ትምህርቲ ዝፈትዎ እቶም መምሃራን ኣብ ኤውሮጳ እውን ዘይረኣኽዎ ባህሪ፣ ኣብ ዊኬንድስ ቀዳም ሜክ ኣፕ ክላስ ተባሂሉ እቲ መምህር ቀዳም ይምህረና ነይሩ። Like ሽዱሽተ መዓልቲ ምሂሩ፣ ንግሆን ምሸትን ሽዱሽተ ሓሙሽተ መዓልቲ ምሂሩ፣ ቀዳም ኤክስትራ ናይ ማትስ መምህር ማትስ ክምህር እየ ይብል። So እቶም ድሌት ዘለካ ትመፅእ ኣብ ናቱ ክላስ ኣይክፈሎን እዩ እዚ። Why were they this፣ ነዚ ስለምንታይ ይደልይዎ ነይሮም? Because they were motivated። ፅቡቅ ደሞዝ ዘለዎ፣ እቲ ተምሃራይ ድማ ትምህርቲ ዝፈቱ ስለ ዝነበረ እቲ ሲስተም it worked perfectly and this is rarely ዝዝረበሉ ኣብ ኤርትራ። እዚ ኣነ ኣብ ደቀምሓረ ዞባ ደቡብ መሃር ነይረ። ነፍስ እቲ ቤት ትምህርቲ ሲ ክሳዕ ክንደይ መንፈስ ናይ ትምህርቲ ኣብ ኤርትራ ሰፊሩ ከም ዝነበረ ብከምዚ መንፈስ እናኸድና ላይክ ንስኻ ኣነ ዩኒቨርሲቲ ክኣቱ ከለኹ ሜሪቶክራሲ ኣብ ሪያሊቲ ሰብ ብብቅዓቱ እምበር ወዲ ጀነራል ወይ ወዲ ኮሎኔል ስለ ዝኾነ ኣይኮነን ዝኣቱ። ባይ ዘ ወይ ኣነ ነጊረ ነይረ ቅድሚ ሕጂ ኣብ ኤክስ እውን ጽሒፈ ነይረ። ኣነ ሳዋ ዝወረድኩሉ ወዱ ንፕሬዚደንት ኢሳያስ በኹሪ ወዱ ምሳይ ወሪዱ ነይሩ። መበል 16 ሱርያ። So ኣብታ ኣነ ዝነበርኩ ክፍለ ሰራዊት እዩ ነይሩ። ንሱ ጥራይ ዘይኮነ ብዙሓት ዓበይቲ ሓለፍቲ ናይ ኤርትራ ምሳይ ወሪዶም ነይሮም ኣብቲ ናትና ማለት እዩ። እቶም ኣብ ነጥቢ ሒዝና ዝሓለፍና ድማ ብዙሓት ደቂ ሓለፍቲ ነጥቢ ኣየምፅኡን። ኣብ ካልእ ዓለም እንተዝኸውን ነይሩ there is no way ንሶም ሳዋ ተሪፎም ከለዉ ንሕና ኣስመራ ክንሓልፍ። ሕጂ እቲ ዝነበረ ሲስተም ክሪኦ ከለኹ it was so advanced። እዚ ኩሉ እዚ ሎሚ ከም ሓደ ፕሮፓጋንዳ ኮይኑ ዝስማዕ ዘረባ every Eritrean ይፈልጦ እዩ። እዚ ኣነ ዩኒቨርሲቲ ክመሃር ከለኹ it was a privilege። Yes ንፉዕ እየ ነይረ፣ ግን በቲ ናይ ኣደይ ዝነበረ ባጀት ኣቦይ ንእሽተይ ከለኹ ስለ ዝሞተ ፍርጌት ዩኒቨርሲቲ ንክመሃር ነታ ናይ ፖኬት ማኒ ናተይ ከማን ክንደይ ስትራግል ንገብር ነርና። ናይ ምግብን ናይ ገዛ ክራይን ኣብ ኣስመራ እንተትብለኒ ኣብኡ ከሎ መገደፍኮ። I would never go to university። ከመይ ገይረ ኣፎርድ ክገብሮ? It's impossible። ናይ መኪና ናይ ጥራዘይን ጥራይ ከማን ባጀት ክንዲ ምንታይ ኮንስትሬን ነይሩኒ። So እንታይ ማለት እዩ? The system was meant ንበዓል ኣነ we are real testimonies ካብ ትሕት ዝበለ መነባብሮ ዝመፃና እቲ ዕድላት ረኺብና ተማሂርና። ብርግፅ እቲ ኣብ ኤርትራ ዝነበረ ዕድላት ረኺብናዮ መፂና and we wanna give back someday ክንመልሶ ኢና ምናልባት ኣብ ገለ ኣብ ማንም ኣይጠፍአን ምክንያቱ I'm sure you will. Somehow it will return ብገለ ፎርማት ክምለስ እዩ። But anyway ንእግረ መንገደይ ነዚ ታሪኽካ ኣብ ከምዚ መድረኽ እናተዛረብካሉ ዝገበረልካ እንተደይገበርካሉ ንገረሉ ስለ ዝኾነ ንእግረ መንገድና ነጊርና ኣለና። ኤልያስ ከይተረዳእኒ ደስ ስለ ዝበለኒ ነዊሕ ተዛሪብና ኣለና። ኣብ መወዳእታ እስከ ገለ በለ። ናይ ብሓቂ ፅቡቅ ዕላል፣ ዳርጋ ዘይዳህሰስናዮ ክስታይ የለን። ግን ኣነ እታ ናትካ ዘድንቓ ቀፃሊ ኣብቲ ቁጠባ ፀቒጥካ መደባት ብዛዕባኡ ምዝራብካ፣ ዋላ እቲ ዝመስለካ ካንዲድሊ ነቐፌታ ምቕራብካ፣ ስለምንታይ ከምዚ ክግበር ዘይክእል ገለ። እታ ካልእ እታ ልዕሊ ኩሉ ኣድማየር ዝገብራ ኳሊቲ ናትካ ከዓ ጉድለት ናይ ሓበሬታ ወይ ሕፅረት ናይ ሓበሬታ ነይሩካ ዝበፃሕካዮ ጉይ መደምደምታ እንተ ነይሩ ተጋጊኤ ምባል፣ this is an extremely admirable quality ናትካ። ማለት ብዙሓት ኤርትራውያን ገና ዘይለመድናያ ዘለና ስታይ እሞ I think እታ ቀፃሊ ኣብ ቁጠባ ኣብዚ ሕጂ መድረኽሲ እሱ እዩ። እንታይ ኢና ክንገብር ንኽእል ወይ እንታይ ሓሳባት ኣሎ? ብሬንስቶርም ምግባር፣ ኣብ ፎካስ ምምፃእ ነቲ ዘተ፣ ዕድላት ምድህሳስ፣ I think ሓንቲ ክስተያ። ሕጂ ሰራዊት ስለ ሰሪዕካ ዘለኻ ሓይልታት ምክልኻል ኣብ ቅድመይ ሓንቲ ሓሳብ ዝመፀትኒ፣ you know፣ ኣብ ኣሜሪካ ዳርጋ መብዛሕትኡ እቲ ቴክኖሎጂ ቅድም ኣብቲ ናይ ምክልኻል ስታዮም እዮም ዘማዕብልዎ። ኢንተርነት ሕጂ it's the Pentagon that developed it። ደሓር እዩ ናብተን ኮርፖሬሽንስ ገለመለ ዘመሓላልፍዎ። ሕጂ ኣብ ውሽጢ እቲ ሓይልታት ምክልኻል ከዓ ብዙሕ ኢኖቬሽን ከም ዘሎ ኣነ ጥርጥር የብለይን። የደንቕ እዩ። ነተን ታንክታት ሶቪየት ዝሰርሕወን ድዮም ገለሲ ሞዲፊካረ ገይሮም ዝገብርዎ ኣብ ግዜ ቃልሲ ይኹን ዋላ ሕጂ እውን ዝቕፅል ዘሎ ከምኡ ዓይነት ክሪኤቲቪቲ ኢኖቬሽን ከም ዘሎ ስለ ዝፈልጥ፣ I think within the military እውን ኣብዚ ዓውዲ እዚ ገለ ናይ ከምኡ ክስታያት፣ ንኢንተርፕረኑርሽፕ ዘተባብዕ ወይ ቴክኖሎጂ፣ ሓድሽ ቴክኖሎጂ ብሕልፊ እዚ ናይ AI፣ ናይ ድሮን፣ ናይ ገለ ዝምልከት ንምክልኻል ኢሉ ማዕቢሉስ ናብ፣ I know ሕጂ ናይ ድሮን ቴክኖሎጂስ ኣብ ሕርሻ ብዙሕ ኣበርክቶ ይገብር ምዃኑ፣ ሕጂ ከዓ እሞ ደፎ ዋላ ደሊቨሪ ናብ ርሑቕ ቦታታት፣ ኣፀጋሚ ቦታታት፣ ናይ ሕክምና ኢመርጀንሲ ድዩ ገለ ብዙሕ ዕድላት እዩ ዝፈጥር እሞ I think እሱ ኣብዚ ዝቕፅል መድረኽ ክስትበሃለሉ ዘለዎ ኮይኑ ይስምዓኒ። ኣብ ውሽጢ እቲ ሓይልታት ምክልኻል ኤርትራስ ከምኡ ዓይነት ኢኖቬሽንስ ኣቓልቦ ክግበረሉ እውን ይከኣል እዩ፣ ብዙሕ ዓቕሚ ሰብ ሒዙ ስለ ዘሎ ማለት እየ። ዋላ ንምክልኻል ሃገር ኣብ ተጠንቀቕ እናሃለወሲ ኩሉ ግዜ እቲ ሞቶ እንታይ እዩ? በዚ ሓደ ኢድካ ኣፍራዛ፣ በዚ ሓደ ኢድካ ብረት ሒዝካ ኣፍራይ ዝኾነ ሰራዊት እንድዩ እቲ ሓይልታት ምክልኻል ኤርትራ፣ እቲ ሚሊታሪ ዶክትሪን ናይ ኤርትራስ ከምኡ እዩ። ስለዚ ክገብር እውን ጸኒሑ እዩ እቲ ሓይልታት ምክልኻል ኤርትራ ኣብ ትሕቲ ዝሓለፈ መድረኽ 20ን ገለን ዓመታት ጽርግያታት ኣብ ምስራሕ፣ ዲጋታት ኣብ ምስራሕ ወዘተ ወዘተ ዝገበሮ ኣበርክቶሲ እሱ እውን ዲዩ ክረዲት ክንህቦ ዘለና ኮይኑ ይስምዓኒ። የስ፣ ኤልያስ፣ ናይ ብሓቂ እቲ ትብሎ ዘለኻ ኩሉ ቦቱ እዩ። እቲ መንግስቲ ኤርትራ ዝገበሮ ብዙሕ ግዜ ኣብዚ ስለ ዝዛረባ ኣነ እንጂ ንዑ እንተደገምኩ ብዙሕ ፋይዳ የብሉን። ንሓደ ክገብር ዝኽእል፣ ኣነ ፕራግማቲክ እየ። I can see what works and what doesn't work። ንኣብነት እቲ ቀደም ንኸዶ ዝነበርና ኩነታት ideologically it's beautiful, you know, to have all this democracy, blah, blah፣ ግን ፕራክቲካሊ ክትሪኦ ከለኻ I don't see ኣብ ደገ ኮይኑ እቲ ሰብሲ ሓደ ንጹር ኮዝ ኮይንዎ ብሓደ ክሰርሕ ኣይከኣለን። ናው ኣብ ኣሜሪካ ኮፍ ኢሉ ሓቢሩ ተረዳዲኡ ክኸይድ ዘይከኣለ ኣብ ኤርትራ ከይዱ ተኣምር ክሰርሕ እዩ ኢልካ ክትሓስብ ኣይትኽእልን ኢኻ። So you have to be very, very practical። ከም ኤርትራ ሶሳይቲ እዚ ሕብረተሰብ ከመይ ኢሉ ክሰግር ይኽእል? እዛ ሃገር እዚኣ ከመይ ገይራ ክትቅጽል ትኽእል? ስለዚ ንዓይ number one priority ሓድነት ህዝቢ ኤርትራ እዩ። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ምስ ሰጠጠ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገዛገዙ። ዓይኒ ሓሳብ ዓይኒ ተዛባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት ድልውነትና ድልውነት ድልውነትና ድልውነት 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 ዝሃበና ህላውነት ድልውነትና ድልውነት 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 ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳስ፣ ንኻድ ኢና ኣብ ተግባር። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን። ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ። ነገርና ዝደሊ ምድላው ገጢምና ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳሎ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።